እንታይ እዩ ሕጂ፣ እንታይ ኣሎ እዚ ከምዚ ዶ በለለይ ክብለጸልካ ኣሎ ሓደ ኣባህላ ማለት እዩ። ተተባኢስካ ራስ ብራስ ተተባኢስካ እሱ ስሬኻ እዩ ደዋፀካ። ዶ በለለይ ክብለጸልካ ዝበሃል ቁንቁኛ ግን ዝሰርሕ ኣሎ። ኩሉ ግዜ ጸላኢኻ ስፔሻሊ ኣብዚ ፖለቲካ ናይ ቀርኒ ኣፍሪቃ እንድሕር ኣስተውዒልኩምሉ ፈታዊኻ መሲሉ እዩ ዝቐርብ። ነቲ ጸላኢኻ ከዓኒ፣ ነቲ ጸላኢኻ ፈታዊኻ መሲልካ ተቐርቦ፣ ነቲ ፈታዊኻ ከዓ ጸላኢኻ መሲልካ ትርሕቆ እሞ ኢንዳይሬክትሊ ንዕኡ ትሰርሕ ማለት እዩ። ንሪኦ ኢና እዚ ናይ ቀርኒ ኣፍሪቃ ፖለቲካስ ይረአ ግሉጽ እዩ ኮይኑ ዘሎ ስፔሻሊ ኣት ዲስ ታይም ማለት እዩ። ብጣዕሚ እዩ ክሊር ዝኾነ ነገር እዩ ድኸይድ ዘሎ። ሕጂ ንሕና እንታይ ኢና ንብል ዘለና? ንሕና ናይ ፖለቲካ መጋበርያ ኣይኮንናን፣ ግን ከዓ ናይ ህዝብና ተሓለቕቲ ኢና። That's all. Of course ኣቐዲመ ተዛሪበ ጸኒሐ። ንኣብነት ኣነ ብዛዕባ ናይ ኣፍሪቃ ፖለቲክስ ክግደስ ይኽእል እየ። ካብኡ ቁርብቲ ኣጽባ ኣቢለ ከዓ ናይ ቀርኒ ኣፍሪቃ ምስ ዓቕመይ። ግን ቅድም ናይ ኤርትራ ፖለቲክስ ክጽዕር ክኽእል ኣለኒ። ፖለቲክስ ናይ ኤርትራ ክረጋጋእ ማለት ኣንጻር እቶም ፖለቲከኛታት ተሲኤ ሆ ይብል ማለት ጥራሕ ኣይኮነን። እዚ ንገብሮ ዘለና ንባዕሉ ፖለቲክስ እዩ። ንኣብነት ሓንቲ ሶሻል ማሕበር ኮሚኒቲ ማለት እዩ። ሓንቲ ሶሻል ማሕበር እሞ ንስራሕ ንዓና ፖለቲካ ኣይኮነትን ንዓና ማለት እዩ። ፖለቲካ ርኢና ስለ ዘይመስረትና እያ። በቃ ሲምፕሊ ኢኮኖሚካሊ እቲ ማሕበራዊ እቲ ሞራላዊ ሽግራት ናይቲ ኤርትራዊ ንምፍታሕ ኢልናስ ሓንቲ ሶሻል ዝኾነት ኮሚኒቲ ንስራሕ እሞ ነቶም ፖለቲከኛታት ግን ዓባይ ፖለቲካ እያ። ሕጂ ብዓይኒ ፖለቲከኛታት እሞ ንረኣዮ ነዚ ጉዳይ። ንሕና ኦኬ ሶሻል ኢና፣ ንሕና ናይ ህዝቢ ኢና። ኦኬ ብዓይኒ እቶም ፖለቲከኛታት እንታይ ዓይነት ምስሊ እዩ ዝወሃበና ንዓና? ካብኦም ድመፀና ቻሌንጅ ኸ ወይ እቶም ፖለቲከኛታት ንዓና ዝህቡና ምስሊ ኣብቲ ህዝቢ እንታይ ዓይነት ገጽ ክህበና ይኽእል ወይ እንታይ ዓይነት ኣረኣእያ ክንሰርሕ ንኽእል? ንኣብነት እዚኣ ሪምና መጽሔት ትግርኛ ስለ ዝገበርናያ ፖለቲካ ኣይኮነን። ኦፍ ኮርስ ትግርኛ ኣብ ኤርትራ ኣሎ፣ ኣብ ትግራይ ኣሎ። ብብዝሒ ንበብቲ ንኽንረክብ ናይ ምንባብ ባህሊ ንኸጥሪ እያ ዕላማኣ። ኦኬ ጽቡቕ ዕላማ እዩ። ናይ ምንባብ ባህሊ ከጥሪ ኣለዎ መንእሰይ ኣብ ትግራይ ሃሉ ኤርትራ ሃሉ። ኣነ ንኣብነት ህዝቢ ትግራይ ጸላኢ ኣይኮነን፣ ኤሊት ናይ ትግራይ ግን ጸላኢ እዩ። ኣንጻር መንነተይ ድቃለስ ብምሎም ኤሊትስ ናይ ትግራይ ጸላእቲ እዮም። ህዝቢ ትግራይ ግን ጸላኢ ኮይኑ ይፈልጥን እዩ። ኣነ ዓመትን ክልተ ወርሕን ገይረ እየ መቐለ። ብጣዕሚ ዝፈትዎም ኣዕሩኽ ኣለውኒ ደቂ መቐለ ተጋሩ። ሕጂ ግን እንታይ እዩ ዝፍጠር ዘሎ? እቶም ፖለቲከኛታት ኣብ ንሕና ኣብ ባይ ዘ ወይ ዝኾነ ዲክታተርሽፕ ከዓ ካብ ሕማቕ ህዝቢ እዩ ዝምስረት። ዝኾነ ዲክታተርሽፕ ክምስረት ከሎ ካብ ሕማቕ ህዝቢ እዩ ዝምስረት ወይ ካብ ኣማኒ ምዃን እቲ ሕብረተሰብ እዩ ዝምስረት። ዋላ ናይ ኤርትራ ዲክታተርሽፕ ፖለቲክስ ክምስረት ከሎስ ኣማኒ ብምዃን እዩ ተሰሪሑ እቲ ዲክታተርሽፕ ማለት እዩ። ህዝብናስ ኣማኒ እዩ ብጣዕሚ። ሕጂ እዚ ከምዚ ዓይነት ነገራት ፖዚቲቭ ስለ ዝኾንካ ጥራሕ ደፊት ትገብሮ ማለት ኣይኮነን። ሕጂ ከዓኒ ከምዚ we don't have time፣ ግዜ የብልናን። ሕጂ ከምዚ ናይ ሞትን ህየትን ወይ ከዓ ናይ ህልውና ጉዳይ እዩ ሕጂ ዘለናዮ መድረኽ። ፖዚቲቭ ኮንካ ደፊት ትገብሮ ማለት ኣይኮነን። ንሕና በዚ ኣንጻርና ንዓና መሲሎም ኣብ ንሕና ዝሰራሕናዮ ሃጓፋት ተቐርቂሮም ድበልዑና ሓሳኹ ኣለዉ። ንሕና ኸ ስቕ ኢልና ክንብላዕ ኣይኮነን። ፖለቲካ ክንዛረብ ኣይኮነን። እሞ እንታይ ደኣ ንግበር? ህዝብና ነንቅሓዮ፣ ክብርታቱ ነፍልጦ፣ መንእሰይና ናብ ዘይተደልየ ኣንፈት ከይከይድ። ጽባሕ ንግሆ እኮ ኤርትራ ትበሃል ሃገር ኣላትና፣ ንኹላትና ትሓቑፈና ሃገር ኣለና ንሕና። ኦፍ ኮርስ ቅድሚ ሃገር ዘይነበረ ክኸውን ይኽእል እዩ። ምስ ምትእትታው ምዕራባውያን ናብ ኣፍሪቃ እዩ ተሰሪሑ ማፕ ዝበሃል ነገር ኣብ ኣፍሪቃ። Let's say ቅድሚኡ ብኪንግዶም ዝመሓደራ ነይረን ብኸባቢ ገለ። ኦኬ ጽቡቕ። ሕጂ ግን ተፈጢሩ ሃገር ገለ ተፈጢሩስ ብሃገር ኢና ንመሓደር ዘለና። እዚ ኣብኡ ኢና ንነብር ንሕና። እሱ ስጋብ ዝቕየር እቲ መድረኽ ንሱ ማለት እዩ። ንድሕሪት ንመለስ ተኾይንና ንድሕሪት ክምለስ ኩሉ እቲ ህዝቢ ተሰማማዓሉ። ኣነ ስለ ተዛረብኩ ድቕየር ኣይኮነን ወይ ስለ ዘይተዛረብኩ ደይቅየር ኣይኮነን ማለት እዩ። ስለዚ ሕጂ ዘሎ ሲትዌሽን ግን ኤርትራ ትበሃል ሃገር ኣላትና፣ ጽባሕ ንጎ ናብኣ ክንምለስ ተስፋ ኣለና። እንታይ ዓይነት መንእሰይ ሒዝና ኢና ክንምለስ? ቀዳማይ ዓለም ኮይኑ ድራግ ኣዲክትድ ድኸውን እንተ ደኣ ኮይኑ፣ ኣብዚ መጺኡ ናይ ጫት ኣዲክትድ እንድሕር ድኸውን ኮይኑ፣ እንታይ ዓይነት ደየንብብ እንድሕር ኮይኑ፣ ደይፈልጥ እንተ ደኣ ኮይኑ፣ እንታይ ዓይነት ሕብረተሰብ ሒዝና ኢና ክንምለስ? ከመይ እያ ክትከውን እታ ኤርትራ? እዚ እዩ ደስግኣካ ከም ሰብ ንዓይ ደስግኣኒ። ኣነ እኮ ኢንዲቪዥዋሊ ጥዑም ክነብር እኽእል እየ። ብቁጠባይ ተረጋጋእኩ ክኸውን እኽእል እየ፣ ሰሪሐ ክኣቱ እኽእል እየ። ንውልቀይ ድኸውን ኣፍልጦ ኪፕ ክገብር እኽእል እየ፣ ክዕቅብ እኽእል እየ። ሓወይ ከ ከምዚ ኣቦታትና ዝነግሩኻ እዮም፣ መን ምዃንካ ክነግረካስ ምስ መን ከም ትኸይድ ንገረኒ ድበሃል ቋንቋ ኣሎ። መካይድተይ እንድሕር በሃም ኮይኑ ኣነ ለባም ኮይነ ትርጉም ዘለዎ ኣይኮነን። ድሕሪ ግዜ ናብኡ ምእታው ኣይተርፈኒ። ስለዚ መካይድትና የሕዋትና ንስራሕ። ሜይቢ ንምንታይ ኢና ተፈጢርና? ኩላትና ነንእሽተይ ታሪክ ክንሰርሕ ኢና ተፈጢርና። ከምኡ ዕላማ እንድሕር ሃልይዎ ኩሉ ሰብ ማለት። እዛ መጽሔት እዚኣ ታሪክ እያ። ዋላ ደይ ክትቅጽል እውን እኮ ትኽእል እያ። ሰለስተ ኣርባዕተ ሕትመት ምስ በጽሐት እኮ ተቃወምቲ በዚሖማ ልዕሊ ዓቕምና ኮይኖም ዋላ ክሳብ ናይ ምፍርራሕ ደረጃ በጺሕናስ ዘይክትቅጽል እውን ትኽእል እያ። ግን እተን ኣርባዕተ ሕታም ታሪክ እየን። ኣብዘን ኣርባዕተ ሕታም ብታሪክ ዘኽሰና ነገር ኣይንግበር። ኣነ ብቐዳማይ ምስ ሚኪ ሶሪ ዘረባ ኣብዚሐልኩም ዳ እምበር ንእሽተይ ኣልዒለያ ነይረ። ኣብ መቐለ ኣነ ዓመትን ክልተ ወርሕን ክገብር ከለኹ ኣብ DW ቴሌቪዥን ኤርታይም ሂቦምኒ ገለ ገለ ክሰርሕ መዓት ክሳብ ንዓመት 3.7 ሚልዮን ባጀት ተሰሊዕለይ ገለ። ኦኬ፣ ፋይናንሻል ኣነ ክረጋጋእ እኽእል እየ። ኣፍልጦይ ኣብ ውሽጠይ ኣሎ፣ ንፖለቲካዊ ርድኢተይ ኣብ ውሽጠይ ኣሎ። ብታሪክ ግን ክኽሰስ ኣይደልን እየ። ብታሪክ ክኽሰስ ኣይደልን እየ። ንሕና ኸዓ ብታሪክ ክንክሰስን ክንውቀስን ደይኮነስ ክንውደስ እንተ ደኣ ኮይንና እዚኣ መጽሔት እዚኣ ንታሪክ ነወፍያ። ካልእ ኣይኮን። ስለዚ እቲ ዘለናዮ ሲትዌሽን ስለ ደየፍቅድ እምበር ፖዚቲቭ ምዃን ብጣዕሚ ጥዑም ነገር እዩ። ኣነ ሕጂ ኢንዲቪዥዋሊ ኣብ ዝመጸኒ ሰብ ፖዚቲቭ ክኸውን እየ ዝፍትን። ዋላ ሕማቕ እንዳገበረኒ ሰብ ክላእ ከምዚኣ እዩ ሓሲቡ ድኸውን ኢለ ፖዚቲቭ ንዑ ስለ ድፈትዎ ኣይኮንኩን፣ ኣነ ክጭነቕ ስለ ዘይደሊ እየ። ኣነ ንዑ ብዛዕባኡ እሱ ድገበረኒ ኔጋቲቭ ክሓስብ ኣነ ከዓ ምሕሳብ ከቋርጽ ኣይደልን እየ ኣነ ኢንዲቪዥዋሊ። ስለዚ ፖዚቲቭ ምዃን ኢንዲቪዥዋሊ ኣብ ውልቃዊ ህይወትካ ጥዑም እዩ። ኣብ ከምዚ ዓይነት ነገራት ግን ቻሌንጅስ ዝበዝሑኻ ስለ ዝኾኑ ነቶም ቻሌንጅስ ከመይ ጌርካ ትብድሆም እውን ኣገዳሲ ስለ ዝኾነ ዳት ማች ፖዚቲቭ ምዃን ክሃስየና እዩ ድብል ሓሳብ ኣሎኒ ንዓይ። ስለዚ ከምኡ እዩ ኮይኑ ዝስምዐኒ ናተይ ሬታ ውልቃዊ ርእይቶ እዩ። እዚኣ እዩ። ሶሪ፣ ከይረሳዕኽዋ፣ ብዙሕ ዘረባ ኣይክእልን እየ፣ ክዋሳእ እየ ዝኽእል። እንታይ ክብል ደልየ፣ ከም ስነ ጥበባዊ መጠንሲ በቲ ዝመጻካ ደረጃታት ኢኻ ትኸይድ። ሕጂ እንታይ ይብል፣ ከም ስነ ጥበባዊ ህዝብኻ ኣየቐድምካ። ስለምንታይ ተቐዲምካ እቲ ተምጽኦ ዘለኻ ኣርት ሓሊፍዎ ስለ ዝጸንሕ፣ ክስታይ ኮይኑ እዩ፣ ኤክስፓየር ኮይኑ እዩ። ንህዝብኻስ ክትቅድሞ ኣለካ፣ ብፍልጦ ገለ ማለት እዩ። ማዕረኻ ክተምጽኦ ኣለካ። ሕጂ ምስቲ ኩነታት ኢኻ ትኸይድ። እቲ ስርዓት ናይ ስነ ጥበብሲ ሕጂ ቀደም ኤድስ ክመጽእ ከሎስ ብዙሕ ሰብ ኤድስ ሰሪሑ፣ ናይ ኤድስ ስነ ጥበባዊ ተማሂሩ ኸኣ ኩሉ ሰብ፣ ኤድስ ብምንታይ ይመሓላለፍሲ ኩሉ ሰብ ዘይፈልጦ ነገር ኣይኮነን። በቲ ስነ ጥበብ ስለ ዝመጸ። ሓንቲ ኣብነትሲ ሕጂ እቲ ግዜ ስለ ዘምጽኦ እዩ። ዋላ ኩላና ብጽቡቕ ዓይኒ ክንከይድ ኣለና። ስቕ ኢልና ጥራሕ ኣጽቢብና ክንሓስብ የብልናን። ግን እቲ እዋን ወይ እቲ ግዜስ ከምኡ ኮይኑና ኣሎ ሕጂ። ሓንቲ ኣብነትሲ ኣብ ዓዲ ጥልያን ቺኒቺታ ዝበሃሉ ከምዚ ሆሊውድ ገለ ኢንዳስትሪ ናይ ፊልም ቺኒቺታ ዝበሃሉ እዮም። ኣዝዮም ብሉጽ ስራሕ ዝሰርሑ እዮም። The Thief of Bicycle፣ The Lord of Bicycle ገለ ትብል ዝሰርሑ እዮም። ሕጂ ሆሊውድ ገና ክትምስረት እንኮላ በቲኦም ሸቃሎ ናይ ዓዲ ጥልያን ትመሓደር ትሰርሕ ነበረት። ንዓ ትገልጽ እቲያ ቺኒቺታ እቲያ The Thief of Bicycle። ሕጂ ሆሊውድ ክትምስረት ኮላ ሓይሊ ገንዘብ ስለ ዝነበሮም ነቲኣ ፊልም ከም ትጽላእ ገይሮማ። ሆሊውዳውያን ማለት እዩ፣ ኣሜሪካውያን ብሓይሊ ገንዘብ ገይሮም ከም ትጽላእ ገይሮማ ነቲኣ ፊልም። ሽዑ ካብኣ እቲኣ ቺኒቺታ ትበሃል ፊልም ናይ The Thief of Bicycle፣ ምስ The Bicycle ክሴም ዝገበርዋ በቲ ዓዲ ጥልያን ከም ትጽላእ ገይሮሞ። ከም ትጽላእ ምስ ተገበረት እቲ ቺኒቺታ ትበሃል ኢንዳስትሪ ናይ ፊልም ሞይቱ። ክሳብ ሕጂ ኸኣ ኣይተስእን ዘሎ። እቲኦም ደረስቲ ይኹኑ ዳይሬክተራት መብዛሕትኦም ጥልያናውያን ኣብ ሆሊውድ እዮም ዝሰርሑ ዘለዉ ሕጂ መብዛሕትኦም። እንታይ እዩ እዚ? መንነቶም ስለ ዝረስዑ ጥራሕ እዮም። ወይም ከዓ በቃ በቲኦም ህዝቦምስ ኣፅሊኦሞም መንነቶም ረሲዖም ኣለዉ። ኣብዚ ደረጃ እዚ ኣብዚታት ደረጃ በፂሕሎም። ንሕና ኸ ከም ኤርትራውያን ብዙሕ ብዶታት መፂና ኣሎ። እቲ ብዶታት ከዓ መንነትና ዘረስዕ እዩ። ኣነ ፅቡቅ ገይረ ዋላ ካብ ሕጂ ከማን ብዙሕ ኣይሰርሓኹን። ካብ ሕጂ ዝሰርሕ ከዓ ማለት እዩ በቃ ነቲ መንእሰያትና መንነቱ ከፍልጦ፣ ፅባቄኡ ከፍልጦ፣ ፅባቄና ክነፍልጥ ኣለና ንምባል እዩ። ኩላና ፅቡቅ ሓሳብ ንሓስብ ፅቡቅ እዩ። ግን እቲ ግዜ ሲ ኣይዕድመናን እዩ ናብ ካልእ ኣንግላት ጠዊኻ ንክትሰርሕ። በቃ ንሕና ክንቅጥቅጣ ዘለና እቲ መንነት ነቲ መንእሰይ ክንገብሮ ኣለና። ከም ዝበልኩሞ ፅቡቅ ክትሓስብ ፅቡቅ እዩ። ግን እቲ ዘሎ ሕጂ ውሽጥና ዝበልዑና ዘለዉ ትግርኛ ዶ ገለ ገለ እናበልካ ብሄራትና ነንሕድና ዘፈላለዩ ዘለዉ ነንሕድና ምፍልላይ እንተምፂና በቃ ሕማቕ ፖለቲካ ኣተሓሳስባ ኢና ክነምፅእ እሞ ነንሕና ኣብ ዘይምትእምማን ክነምፅእ ኢና፣ እቲ ሓድነት ክጠፍእ እዩ። ስለዚ ሓድነቱ ነቲ መንእሰይ ፈሊጥና፣ መንነቱ ኣፍሊጥና፣ መን ምዃኑ ኣፍሊጥና፣ ሽዑ ኣብ ዝመፅእ ዘሎ ደረጃታት ከዓ ሽዑ እንተቐፀልና ይሓይሽ ይብል ኣነ ማለት እዩ። Thank you። ናይ ነዊሕ ሰዓት ኣኼባ እንዲ ነይሩ። መወዳእቱ ኣብ ሓደ ነጥቢ መፀና ኮይኑ ይስምዓኒ። ኣብ ፅቡቅ ነጥቢ መፂና ኣለና። ኣትሊስት ንፅሕፎ ፅሑፍ ንሓደ ህዝቢ ዝውክል ክኸውን ኣለዎ ኣብ ዝብል መደምደምታ በፂሕና ኣለና መስለኒ። ባክግራውንድና ምስ ፖለቲካ ብጣዕሚ ኢንቮልቭድ ስለ ዝኾነ ካብ ፖለቲካ ወፂና ክንሓስብ ከም ዘይንኽእል ኣብዛ ናይ ሎማዓንቲ ኣኼባ ርኢና ኣለና። ኣከባቢና ፃዕቂ ናይ ፖለቲካ ኣሎ። ፃዕቂ ናይ ፖለቲካ ኢንፎርሜሽን ኣለና። ፃዕቂ ናይ ፖለቲካ ፅልዋ ኣለና። ናይ ባዕልና መንነት ከም ዘይንሕዝ ዝገብረና ናይ ፖለቲካ ተፅዕኖ ኣለና ኣብ ከባቢና። በዚ ምኽንያት ከምቲ ዝደለናዮ ክንከውን ኣይከኣልን ዘሎ። ንሓደ ህዝቢ ኣተኪርና ክንሰርሕ ኢና። ኣብኡ ተሰማሚዕና ኣለና ኣትሊስት። ካልእ ፀገም ከዓ ዘሎ ኮይኑ ዝስምዓና ንሕጂ፣ ኣብ ሓደ ህዝቢ ኣተኪርና ክንሰርሕ ከለና ከመይ ይኹን ናብ ሶሉሽን ንኸይድ እሞ ሕጂ፣ ኣብ ሓደ ህዝቢ ኣተኪርና ኣጆኻ ኣጆኻ ክንብሎ ከለና ነዚ ህዝቢ ንሕና ክንብል ከለና፣ ብጫሃትና ፀቢቕና ክንዛረብ ኣብ ዝጀመርናሉ እዋን እሞ ከዓ ኣብዚ ሃገርና ኮይና ስደተኛታት ኮይና እንታይ ተፅዕኖ ክመፀና ይኽእል ንዑ ካብ እንታይ ንሕለፎ ከዓ እንተንዛረበላ ደስ ይብለኒ። ሕጂ ኣትሊስት ናብ ኔክስት ስቴጅ ንሕለፍ ኣብቲ ዘረባና። መጠቓለሊ ክንገብር ምናልባት ከይበዝሕ፣ እንታይ እዩ ንሕና ጸሓፍቲ እሞ ንኹን መጀመርያ ካብ ተቓለስቲ ናብ ጸሓፍቲ ንምጻእ መጀመርያ፣ ምክንያቱ ኣርት ኢና ንሰርሕ ዘለና። ጸሓፋይ ከዓ ነጻ ሓንጎል እዩ ክጽሕፍ ዘለዎ። That's why እዚ ኩሉ ማእሰርትን ገለን ናይ ኣሕዋትና ኣጋጢሙ ዘሎ ማለት እዩ። ሕጂ ንሕና መጀመርያ ነጻ ንኹን፣ ኣብ ክንዲ ናብ ንዝኾነ ነገር ንምትርጓም ነጻ ዝኾነ ሓንጎል ይሃልወና ንኽንጽሕፍ ማለት እዩ። መጀመርያ ሳንሱር ንጸልኦ ዝነበርና፣ ንሳንሱር ንቃለሰሉ ዝነበርና፣ ብዛዕባ እዚ ንብሎ ዘለና ስነ ሓሳብ ድዩ፣ ብዛዕባ ኤርትራውነትና ድዩ፣ ብዛዕባ ዝኾነ እቲ ክንጽሕፎ ንደሊ ብቑኑዕ ግን ብሃይማኖት፣ ብሄራት ወይ ከዓኒ ሃገራት ደየዋቕስ፣ ተረዲእካኒ? ነጻ ዝኾነ ከምቲ ኢልናዮ ዘለና ዘየሻሩ ማለት እዩ። በቲ ክሪቲካል ዝኾነ ኣሰራርሓ ጌርና ሲ ለውጢ ክንገብር ንኽእል ኢና። መጀመርያ ኣነ ብጽሑፍ ክዓቢ ኣለኒ፣ ሰባት ናባይ ሰዓብቲ ክገብር፣ ኣቓልቦ ክስሕብ ተኾይነ። ንዓይ ዝኽተሉኒ ሰባት ክኾኑ ሲ ኣነ ዘብለኒ ጽሑፍ ክመጽእ ኣለዎ። ብድሕሪኡ ሽዑ ለውጢ እንዳመጸ ድኸይድ። ምናልባት ዘረባ ከይነብዝሕ ሕጂ ናብታ ዝበልኩማ ናይ ቅዋምን ናይ ኣጸዳድቕኡን ኣካየድኡን ንኸይድ እሞ ከመይ ኢልና ንኸይድ ከዓ ኩላና ተሓቢርና ዝሓበረ ሓፋሽ ዝዓጋት የብሉን ይብሉ። ሕጂ ተሓቢርና ሽግር የብሉን። እንኳዕ ከምዚ ኢልና መጻና። ብፍላይ ኣማል ብምጻእኺ ብጣዕሚ ደስ ኢሉኒ። ምክንያቱ ገለ ሕብሪ ዘለዎ ነገር ኮይኑልና ኣሎ ማለት እዩ። ኣዋልድ ክልተ ኢኽን ዘለኽን ካልኣይቲ ኮንኪ ንዓ እሞ ከዓ ካብ ከምቲ ዝበልክን እንተኮይኑ ገና ብዙሕ ነገር ካባኽን እንደልዮ እውን ክህሉ ይኽእል እዩ። ምክንያቱ ከምቲ ተኣኪብና ብቐዳማይ ጀነራል በሃል በዚ ደሎ፣ ከምዚ ደሊ ንኩለን ትሽዓተ ብሄራት ከምዚ ሓሳብ ነይሩኒ ክንሰርሕ ኢልና ኢና ናህና ብሄራት ሲና ሓደ ረኺብና መን ሽሙ ደዊልና ኣሎ ሓደ ሓውና ኣሎ ሓደ ረኺበ ኣለኹ ኢልና ሓደ ሒዝና ክልተ ሒዝና ደዊልና ማለት እዩ። ተረዲኽን? ከምዚ ብሄራት ዶ፣ ምክንያቱ ንዓና ንመንነትናስ ሓደ ምዃንና ተስፋ ደቑርፅ ንስራሕ ተባሂልና ማለት እዩ። ሕጂ ከምዚታት ምህላውና ምትእኽኻብና ገለ ኔትወርክ ክንፈጥር ከለና፣ ሓድነት ክንፈጥር ከለና ፅቡቕ እዩ። እታ ናይ ትግርኛ ክነነፅራ ከም ኣርእስቲ ነልዕላ ወሲንና ኣለና። በቃ ኤርትራ ብትብል ክንከዳ ኢና። ኣብ ናይ ኤርትራ ዓንኬል ግን ድላይና ክንፅሕፍ ንፈትን፣ ካብ ፖለቲካ ካብ ካልእ ፀቢብ ስነ ሓሳብ ወፂና ማለት እዩ። እዚኣ ነይራ ሓሳበይ። ናብቲ እንታይ ኢና ክንብል ዘለና መሲልካ? ትግርኛ ምባሉ ዘይምባሉ ኣይኮነን እቲ ዓቢ ሽግር። እንታይ ኢና ንብል ዘለና? እዚ ንኣንባቢ ኢና ነቕርቦ ዘለና። ንሕና ጥራይ ኣይኮንና ነንብቦ። ንሕና ተመያይጥና ትርጉም ንህበሉ ኣለና፣ ንረዳዳእ ኣለና። ምሽ ክንደይ ሰዓት ወሲድና ንኽንዘራረብ፣ ንኽንረዳዳእ ማለት እዩ። ነቲ ህዝቢ ግን ከምኡ ጌርካ ኣይተረድኦን ኢኻ። ኮፍ ኣቢልካ ግን ብጽሑፍካ ኣብ ሓደ ፖይንት ተምጽኦ ምሽ። ኦኬ፣ ኩላትና ሓደ ዓይነት IQ ኣይኮነን ዘለና። ኣነ ናጽነት ኣለኒ፣ ናጽነት ጽሒፈ ከረድኦ እየ ንህዝቢ ተይለ፣ ኦኬ፣ ኩሉ ህዝቢ በትና ኣነ ዝሓሰብክዎ ድዩ ዝርድኦ ነቲ ጽሑፈይ? ኣይኮነን። ኣነ ስለዚ ናጽነት የብለይን ማለት እዩ። እንታይ ደኣ ንኣንባባይ ስለዝኾነ ዕላማይ እቲ ጽሑፍ ንዓይ ኣይኮንኩን ዝጽሕፎ ዘለኹ፣ ኣንባባይ ንኽርዳእ እየ ዝጽሕፎ ዘለኹ። ስለዚ ጽሑፋተይ ንኣንባባይ ኣብ ታርጌት ዘእተወ ክኸውን ኣለዎ። ንኣንባባይ ጌጋ ርድኢት ክፈጥረሉ የብለይን ብፍጹም ኢለ ክሓስብ ኣለኒ። ኦኬ፣ ንመን እየ ዝጽሕፎ ዘለኹ? ሓደ ኣጋዚኣን ኢሉ ንዝሓስብ፣ ሓደ ኣይ በቃ ፖለቲካ የለኹን ኢሉ ንዝሓስብ፣ ሓደ ንምንታይ ሃይማኖት እኮ ከምዚ እዩ ኢሉ ንዝሓስብ፣ ንኹሎም እየ ዝጽሕፎ ዘለኹ። ንኣጋእዝያን ንበይኑ ኣይኮንኩን ዝጽሕፎ ዘለኹ፣ ንህዝቢ ኣይኮንኩን ዝጽሕፎ ዘለኹ። ስለዚ ኣነ ናጽነት ኣለኒ? የብለይን። ወይ ከዓ ከምቲ ዝበልኩሞ ኣሻራዊት ኮይነ ኣለኹ ማለት እዩ። ወይ ንኣጋእዝያን ኮይነ ጽሕፎ ኣለኹ፣ ኣሻራዊት ኮይነ ኣለኹ ማለት እዩ። ስለዚ ናጽነት የብልናን ንሕና ኢለ እየ ዝሓስብ። ክቃወሞም ኢለ ኣይኮንኩን። ግን ዓንተወይ እንታይ ኢለ ነይረ? ኣበየናይ ዞን ኢና ዘለና? ናጽነት ክህልወካ ማራ ገለ ዓይነት እዩ። ክተረድኦ። ንኣብነት ሚሊ ናቱ ሓሳብ የምጽእ። ንኣብነት ብዛዕባ ብሄረ ኩናማ ክጽሕፍ ይኽእል። ብዛዕባ ዝተፈላለዩ ወይ ብዛዕባ ዋላ ኣብ ኢትዮጵያ ዘለዉ ብሄራት። ነጻ ጸሓፋይ ኩሉ ግዜ ነጻ እዩ ክኸውን ዘለዎ። ከምዚ ምስ ሓደ ወገን ክኸውን የብሉን ማለት እዩ። ድሕሪ ወገን ተኾይኑ ናጽነት የብሉን። ልክዕ ኢኻ። ናበይ ክመጸካ ደልየ? እቲ ህዝቢ ትንባባይ ግን ኣበይ እዩ ዘሎ? ዜርና ዜርና ናብኣ ንመጽእ ኣለና። ንመን ታርጌት ጌርና ኢና ንጽሕፍ ዘለና? ደንብብ ህዝቢ እኮ እዩ ዘለና። ሽዑ ግን እኮ ጥበብና ግን ንኹሉ ጥበብ ክህልዎ ኣለዎ ደኣ እዩ ደኣ እቲ ካይዳና እምበረይ፣ እቲ ካይዳና ብጣዕሚ ጥንቁቕ ክኸውን ኣለዎ እዩ እምበር፣ ስለዚ ጥንቁቓት ስለ ዝኾንና ከዓ ናጽነት የብልናን ማለት ኣይኮነን። ነቲ ህዝቢ ኣብ ሓደ ክነምጽእ ምሕሳብና ናጽነት የብልናን ማለት ኣይኮነን። መንገዲ ኢና ክንመርጽ ዘለና። ከምዚ ፋሕ ክነብሎም የብልናን። ተመሊስና ንእክቦም ዘለና እንዳመሰለናስ ፋሕ ክነብሎም የብልናን። ኩሉ ግዜ ከዓ ካብታ ቀዳመይቲ ስጉምትኻ ክትጥንቀቕ ተዘይክኢልካ ኣዝኻ ነዊሕ ምስ ተሰጎምካ ኣይ ንድሕሪት ኣይ ንቕድሚት ኣይ ንጎኒ ክትከውን ኢኻ ማለት እዩ። ስለዚ ጥንቃቐ እዩ ዘድልየና ደኣ እምበረይ እቲ ካልእ ማለት ኩሉ ግዜ ከዓ ኩሉ ንጽሕፎ ነገራት ኣብ ግምት ኣንባቢ ኣእቲና እንተንጽሕፎ ዝበለጸ ነይሩ። ኣብ ግምት ጸሓፊ ደይኮነስ ኣብ ግምት ኣንባቢ። እና እዚኣ እየ ክብለኩም ደልየ። ያው ግን ቀንዲ ሕጂ ናብቲ ትሕዝቶ ተናኣቱ ጽቡቕ ነይሩ። ኣብ ግዜ ክርከብ ነይርኒ ግን ንእሽተይ ጉዳይ ስለ ዘጋጠመት ማለት እዩ። ኣነ እንታይ እስከ ማራ ስለ ዝተሓጎስኩ እየ ብጣዕሚ ተሓጒሰ። ከምዚ ምሽ ኩሉ ግዜስ ፋሕ ኢልና በብወገኑ ኩሉ ሰብ ገለ ይሰርሕ ነይሩ። ከምዚ ተጠርኒፍና ንኽንሰርሕ ኢልና ምብጋስና ጥራሕ ንዓይ ዓቢ ነገር ኮይኑ ይስምዓኒ ማለት እዩ። ብጣዕሚ ዓቢ ነገር እዩ። ሕጂ ካብ ዝሰማዕኩዎ እሱ ዘይሰማዕኩዎ ይበዝሕ መስለኒ፣ ብዙሕ ሓሊፍኒ እዩ። ግን እታ ነዚኣ ምርካበይ እውን ንዓይ ዓባይ ዕድል እያ። ምኽንያቱ እዚ ሙድ እዚ፣ እዚ ስምዒት እዚ ንዓይ ከም ዘሎ ምርግጋጽ ንዓይ ዓቢ ነገር እዩ። ብዙሕ ጎደሎ ነገር ክህልወኒ ይኽእል እዩ፣ ብዙሕ ጽቡቕ ነገር ክህልወኒ ይኽእል ይኸውን እዩ። ከምኡ ኢና ኩላትና ማለት እዩ። ሕጂ ተመላላእቲ እምበር ተባላለጽቲ ከኣ ኣይኮናን። ሕጂ ኩሎም ነልዕሎም ነገራት የረዳድኡና ማለት ኮይኖም ኣይተሰምዑኒ ንዓይ ማለት እዩ። ከመይ ንሕና ዝጀመርናያስ በዛ መጽሔት ክንደይ ዘረባ መጽዩ ማለት እዩ። እዞም ኣብዚኣ ዘለና ንሕና ድማ ኣብዛ ኣዲስ ኣበባ ዘሎ ኤርትራዊ ጥራሕ ድማ ነዚኣሲ ማዕረ ክንደይ ክተሰማምዖ ትኽእል፣ መን ክቕበላ ክእል ዘይክቕበላ ንኽእል ገለ ብዙሕ ነገር እዩ። ንሕና ግን እቶም ኣብዚኣ ዘለና ንጽረ መጀመርታ ውሽጥና ማለት እዩ። ንሕና ኣብዚ ንጽረ። እቲ ብደገ ዘሎ ሰብ ሓደ ነገር ሒዝና ተኸይድናዮ ጽቡቕ ተኾይኑ ክስዕቦ እዩ። ወላ ግዜ ይውሰድ ማለት እዩ ብዘየገድስ። ሕማቕ ነገር ተኾይኑ ድማ ከይከድና ክንኩለፍ ምዃንና ርዱእ ነገር እዩ። ስለዚ ዕላማና እዩ ወሳኒ ማለት እዩ። ኩሉ ሰብ ናይ ሓባር ዕላማ ኣለዎ። ኣብዛ ብሓባር ንእከበላ ናይ ሓባር ዕላማ ኣለና። ኣብ ንወጻሉ ድማ ናይ ውልቃዊ ዕላማና ኣለና። ግድን እዩ እዚ። ነዛ ኣብዚኣ ንመጻ ግን ነዚኣ ነብዚ ድኸውን ሒዝና ክንመጽእ ክንክእል ኣለና። ብዓቕመይ ኣነ ንእሽተይ ሓንቲ ጽሕፍቲ ድያ ሒዘ ተመጽየ ትመመ እሞ ኣብዚ ትረአ። ጎደላት፣ ንኣነ በይነይ ጽሒፈያ መጽየ ኣብዚኣ ኣንቢረያ ብዙሕ ነቐፌታታት ክመጽኣኒ ይኽእል እዩ። ኣነ ግን ጽሒፈያ መጽየ ኣብዚ ድሕን ተራእያ ቅድሚ ደገ ምውጻእ ኣብዚ ዘሎ ጉድለታታ ድሕን ተመሊኡ ወጽዩ ካብቲ ዝነበረቶ ደሓን ዝኾነት ክትመጽእ እያ። ርድኢትና ሓደ ኣይኮነን። ንቐጻሊ እውን ኣብ ዝኾነ ነገር ብዙሕ ንረዳዳእ ማለት ኣይኮነን። ግን ንሕና ሒዝናዮ ዘለና እቶም ኣብዚኣ ንረዳዳእ ሰባት ክቕይር ይኽእል እዩ ዝበልናዮም ነገራት ነውፅእ። ልዕሊ ኩሉ ክንግደሰሉ ዝደሊ ኣነ ግን ማለት እዩ፣ ሂውማኒቲ ዝበሃል ነገር ማለት እዩ። ሂውማኒቲ ሓደ ድማ ንሕና እዚ ኣብ ውሽጢ ኣስመራ ኣይኮናን ዘለና። ንነገራት ካብ ብደገ ኮይንካ ክትሪኦም ኣብ ውሽጢ ኮይንካ ከተስተማቕሮም ይበልፁ። ኩነታት ናይ ኤርትራ ኣብ ውሽጢ ኣስመራ ኮይና ከምዚ እዩ ኮይኑ ከምዚ ክንብል ጎደሎ ኢና ነምፅኦ ኣለና። ካብኡ ናብዚ ክሳብ ዝመፃና እንታይ ዓይነት ክውሰኾ ክእል ክጎደል ክእል ርዱእ ነገር እዩ። መጀመርታ ግን ንሕና ኣበይ ኢና ዘለና? ኣብዚ ኣለና፣ ኣብዛ ገዛ ማለት እዩ። ካብዛ ኣብዛ ገዛ ዘለና ሓደ ፅቡቕ ነገር ንፍጠር፣ ፅቡቕ ነገር ንፍጠር ማለት እዩ። ንኩሉ ነገር ከሰማምዕ ዝኽእል ንክንሰማማዕ ድማ ንረዳዳእ፣ ውሽጥና ንክፈቶ እምበር ናተይ ኣንግል ክረአ ኣለዎ ዝብል ነገራት ተኮይኑ ከቢድ ነገር እዩ። እቲ ናይ ውልቃኻ ኣንግል ኣብቲ ናይ በይንኻ መንገዲ ስርዓዮ። ኣብዛ ናይ ሓባር ግን እቲ ናይ ሓባር ዝኾኑ ርድኢት ናይ ምርድዳእ መንፈስ ሒዝና ተመፀና ዝበለፀ ኮይኑ ይስምዓኒ ማለት እዩ። ከምዚ ሓፈሻዊ ገይረ እየ ዝዛረብ ዘለኹ፣ ካብ መጀመርታ ስለ ዘይጀመርኩ ማለት እዩ። ንምንታይ ምባል ኣብዚ ዘሎ ኣብዛ ውሽጢ ኣዲስ ኣበባ ዘሎ ብዙሕ ነገራት ኣሎ። ከመክሑኻ ዝኽእሉን ርእስኻ ከድንኑኻን ዝኽእሉን ካባና ማለት እዩ። ኣነ ማለት እቲ ብዚ ደገ ዘሎ ኣብዛ ደገ ሻሂ ዝሰቲ ዘሎ ኤርትራ ሓወይ ማለት እዩ። ኣነ ከዓ እሱ ማለት እዩ። ሕጂ እንታይ ንምባል እዩ፣ ብቐዳማይ ቅድሚ ክንደይ ይገብር ኣብ ገርጂ ዝሞተት ጓል ኣላ። ብሰንኪ ምንታይ ሞይታ? ንምንታይ ንባል ንሕናሲ ከምዚ ይገርመኒ እዩ ኣሎ። ኣነ ልዕሊ ዓቐን ገንዘብ ሃልዩኒ ክዕንደር ውዕል ክሰቲ ውዕል ገለ መለ ገለ ብዙሕ ነገራት ኣሎ። ደይብሉ ብእግሩ ካብ ሜክሲኮ ንጆሞ ዝመፅእ ብእግሩ ኣሎ። ሰልዲ ስኢኑ ንናብርኡ ለፋዕ ዝብል ማለት እዩ። ክቕይር ሓደ ነገር ክቕይሩ ዝኽእል ሰብ ኣሎ። ኣነ በታ ዓቕሚ ንእሽተይ ነገር ወይ ገለ የበርክት ሽዑ ተበዚሕና ኢና ንዓቢ። ሕጂ ነዚኦም ብዝያዳ ተንፀቕጠሎም ኣነ ደስ ይብለኒ። ምትሕግጋዝ ማለት እዩ። ሓደ ፍቕሪ ንምምስራት፣ ምሽ ንሕናሲ ተመላለእቲ እምበር ተበላለፅቲ ከም ዘይኮና ንምርዳእ በቲ ነውፅኦም ብፅሑፍ ድዩ ብመልክዕ ፊልም ድዩ ብመልክዕ ደርፊ ድዩ ነውፅኦም ሓደ ቀያሪ ነገር ዝኾነ ነቲ ሰብሲ ኣብ ውሽጢ ሂውማኒቲ እሞ ንዝረኣሉ ኩላትና ሂውማኒቲ ተለና ዘይንረዳዳኣሉ መንገዲ የለን ማለት እዩ። ሃይማኖት ንበይኑ እዩ፣ ፖለቲካ ንበይኑ እዩ፣ ውልቃዊ ህይወት ከዓ ንበይኑ እዩ። ሕጂ እቲ ሓበራዊ ዘረዳእና ምክንያቱ ፅባሕ ንጎ ዜሩ ዜሩ ኤርትራዊ ንምባል ማለት እዩ። ካብ ኤርትራዊ ወፂኻ ከዓ ሽዑ በፍሪቃ ምኻድ ማለት እዩ። ካብ ኣፍሪቃ ወፂኻ ከዓ ኣብ ዓለም ሙሉእ ማለት እዩ። ሓደ ኤርትራዊ ኣብቲ ዝለዓለ መድረኽ ተሰቒሉ ክርኢ እኮ ማንም ኤርትራዊ ዘይሕጎስ የለን። ብደርፊ ይኹን ብገለ ይኹን፣ ኣስላማይ ይኹን ክስታናይ ይኹን ገለ ሃይማኖቱ ብዘየገድስ ብሄሩ ብዘየገድስ ማለት እዩ። ብሓደ ብሉፅ ነገር ተሸሊሙ ኣብ ዝለዓለ ደረጃ ክበፅሕ ከሎ እዚ ናትና እዩ ናትና ኢልካ ይዝረበሉ እዩ። ንሕና ከዓ ነዚ ከምዚ ሕጂ ኣብዚኣ ሓደ ሰብ ክወፅእ ዝኽእል ተሊና ብቕዓት ዘለዎ ኣነ ንምንታይ ብፍላይ ኣብ ኣርት ስለ ዘለና ማለት እዩ። ሓያላት ኣርቲስት ኣለዉ። ደረፍቲ ክኾኑ ይኽእሉ፣ ፀሓፍቲ ክኾኑ ይኽእሉ፣ ዘየምቲ ክኾኑ ይኽእሉ ገለ ብሰንኪ ሞራል ንዕቤቱ ንዕኡ ዘይምሕጋዝ ኣብ ጎኑ ዘይምዃን ሞይቱ ይተርፍ። ተስፋ ዝቆርፅ ሰብ ኣሎ። ሶ ንመዛዘን እሞ ኩላትና እታ ንእሽተይ ዓቕሚ ዘላ ኣብ ዓለም ሙሉእ ክትሽለም ትኽእል ናይ 5 ደቂቕ ክትህልወና ትኽእል እያ። ንዓኣ ናይ 5 ደቂቕ ነገር እያ። ኣነ ካብ ገዛይ እታ ተድሊ ነገር ኩባያ ድሕና ኣድልይዋ ኣላ ኣነ ተምፂእ እቲ ሓደ እቲ ሓደ ተምፂእ መሊእናያ ኣለና። ጎደሎ ዘይብላ ጌርና ንሰርሓ ማለት እዩ። እዚኣ ተተሸሊማ መን ይፅዋዓላ ፅባሕ ንጎ? ንሕና ኣብዚኣ ዘለና ጥራሕ ኣይኮናን፣ ኤርትራዊ ሙሉእ ይፅዋዓላ ማለት እዩ። ሶ ነቲ ዘለና ነገር ብዓቢ ብዓቢ ነገር እሞ ነውፃዮ። ከምኡ ተውፂእናዮ ሽዑ እቲ ደቂቕ ደቂቕ ነገር ዘሎ ክወፅእ እዩ። ምክንያቱ ስነ ምግባርሲ ካብ ገዛ እዩ ዝጅምር እዩ ዝብል። ሓቀይ? ስነ ምግባር ድሕን ካብ ገዛ ይጅምር ተኮይኑ ድማ ንሕና ነቲ ደሊናዮ ዘለና ክንልውጥ ተኮይና ካባና እዩ ዝጅምር። ንኣብነት ኣነ ሽጋራ እንዳሰሓብኩሲ ሽጋራ ምስሓብ ይቐትል እዩ ኢለ ከምዚ ይገብር ኢለ ተውፅኤስ ትርጉም ኣሎ? ሓሶት እዩ። ካብ መሰረቱ እዚ ሓሶት ማለት እዩ። ኣነ ስስሕብ እንደ ዘለኹ መጀመርታ ኣነ ይግደፋ ሞታ ሽጋራ፣ ሽጋራ ይስሕብ እየ ምሽ? ሽጋራ ይግደፎ ቶታል። ሽዑኡ ፈቲነዮ ፅቡቕ ነገሩ ማለት እዩ። እንታይ ከም ዘምፃለይ ዝነበረን ተገዲፍክያ እንታይ ኣለውጡን ኣለውን ጥዑይ ገይረ ክምህር እኽእል እየ። ሶ ነቶም ንብሎም ነገራት ድማ ንሕና ንኹኖም። ኣነ ዝኾንክዎም ነገራት እየ ዝፈተንክዎም ነገር እምበር ብይመስለኒ እዩ ዝበዝሕ ነገር ኸይድ ተኮይነ ቅቡል ነገር ኣይክኸውንኒ ማለት እዩ። ሶ ከምዚ ነንሕድናሲ ንተሓላለ፣ እቲ ፍቕሪ ዘለና ክነውፅኦ ንኽእል ክንምህረሉ ንኽእል እዚኦም ነውፅኣ መጀመርታ ማለት እዩ። ኣብ ኣርት ተመፂና ከዓ እቲ ቫልዩ ዘለዎ ክስራሕ ዘለዎ ነገራት ነምፅእ። ጎደሎ ጎደሎ ዝኾነ ድሕን ወፅእ ኣሎ ሲ እቲ ጎደሎ ሕጂ ንኣብነት ሓንቲ ድኽምቲ ስራሕ ተሰሪሓ ኣነ ብድሕረይ ትመፅእ ካባይ ክትደክም ትኽእል ወይ ድማ ማዕረ እቲ ኣነ ድኹም ዝሰራሕክዎ እያ ክትወጽእ ትኽእል። ምኽንያቱ ዓቢ ነገር ኣይረኣየን። ሕጂ ነቲ ዓቢ ነገር ከኣ ባጀት ድዩ ዘድልዮ፣ ጻዕቂ ድዩ ደድልዮ፣ ሓገዝ ድዩ ደድልዮ ስለ ዝኾነ ኣይስራሕን ይህሉ። ሕጂ እዚ ዝወጽእ ዘሎ ኣብ ዩቲብ ፊልም ይኹን ደርፊ ይኹን ደረፍቲ ሓደሽቲ ከምዚ በዚሖም ገለ መለ ገለ ገለ። ክላ ናይ ቀደም እዮም ነይሮም ደረፍቲ ገለ ገለ ዝበሃል ነገር ኣሎ። ከምኡ ዝበሃል ነገር ኣይኮነን። ናይ ቀደም ደረፍቲ ኣብ ግዜኦም ደረፍቲ ነይሮም። ሓድሽ ወለዶ እዩ ዝመጽእ። ናይ ቀደም መንግስቲ ነይሩ፣ ሎሚ ዝመጽእ መንግስቲ ካሊእ እዩ። እዞም ኣብዚ ዘለና ወለዶ ኢና ንትክእ። ግዴታና እዩ እዚ። ሸለል ኢልና ንሕለፎ፣ ተገዲስና ንሓዞ፣ ጽባሕ ንግሆ ነታ ትመጽእ ሃገር ንሕና ኣብዚ ዘለና ኢና። ምኽንያቱ ግዜኡ ኣኺሉ ዘይከይድ ሰብ የለን። ንሕና እውን ክንከይድ ኢና። ጽባሕ ንግሆ ኣነ ከም ካልድ ኣብተን ዝነበርኩለን ዕድመይ እንታይ ነገራት ኣፍርየ ደኣ እምበር፣ መጸውዕስ እንታይ ገዲፈ እየ እምበር፣ ብኖርማል ብሕማቕ ሞይተ እኮ ንግዜ ይጠፍእ። ሓንቲ ተዘካሪ ዝኾነ ስራሕ ተሰሪሕካ ግን መዋእልካ ትዝከር ማለት እዩ። ጽቡቕ ነገር ንኽነፍሪ ማለት እዩ። ዝበዝሕ ርእይቶስ ኣብዛ ካቨር እዩ ነይሩ ናይ ሎሚ ምይይጥና። ሕጂ እንታይ እስከ ክትዓቢ ተኾይና ንሕና ኣብ ኣርት ኣለና። እዛ መጽሔት ሒዛቶ ዘላ ትሕዝቶ ሞዛይክ እዩ፣ ኣብ ኩሉ ዓምድታት ዘጠቓለለ እዩ። ሚልኮ ሂብኒ ነይሩ፣ ብቐረባ ስለ ዘንበባ ነታ ክስታይ። ዘየንበብኩማ ክትህልዉ ትኽእሉ ኢኹም። ነንብባ እሞ ኣንብባ ኸኣ፣ ነንብባ ኸኣ ሽዑ ኣብቲ ትሕዝቶ ኸኣ ርእይቶ ንሃብ። ከምዚ ተትኸውን፣ ከምዚ ተትኸውን ንበል። ኣብ ካቨር ጥራይ ኣድሂብና ኣለና። እምበኣር እንታይ ንግበር መስለኩም? መጀመርያ ናብቲ ቀዋሚ ዝበል ከንጸባርቖ ዝኽእል ነጥብታት ዝተወሰነ ቁጽሪ ሒዝና በብናህና ርእይቶ ንሃብ በብሓደ፣ ወይ ብጽሑፍ ድዩ ወይ ከመይ ከም ጥዕመና፣ ከመይ ይሓይሽ? ንቀዋሚ ነውጽኣሉ እሞ ጸገም የለን። ሕጂ ሓደ ኩላህና ብሓባር ኣለና። ኩላህና ኣስማትና ይመዝገብ፣ ቴሌፎንና ይገደፍ። ካብ ሕጂ ብዚኣ ዘለና ኩላህና ኣባላት ኢና ማለት እዩ። ዝኾነ ነገር ተመጺኡ ኩላህና ንጣበቐላ፣ ናይ ኩላህና ሓንሳብ ድንጸባረቐላ። ገሌና ዘይጸሓፍቲ ክንከውን ንኽእል ኢና፣ ግን ስነ ጥበባውያን ኢና። ርዳህን ወይ ኣንበብቲ ኢና። ግድን ኣይኮንካን፣ ጽሑፍ ስለ ዝጸሓፍካ ጥራይ ኣይኮንካን። ሕጂ ብኹሉ ግን ብሓፈሻዊ ናብ ህዝቢ ከይድ ከም ዘሎ ተረዲእና ኣሎ። ንሕና ኸኣ ደስ ዝበለኒ እሱ እዩ፣ እቲ ኤርትራዊ ስምዒት ምህላው እዩ። ንህዝቢ ነገልግል ክሳብ ዝሃለና ከመይ ጌርና ነቲ ሰብ ናብቲ ዝደልዮ ነብሎ ኩላና ንቃለስ። ናይ ፋይናንስ ጉዳይ ደሓን ከምቲ ዝበልኩኹም ን6 ወርሒ ኣብ ታርጌቱ ከህርሞ ዝኽእል ኢልና ዝሓሰብናዮ መደብ ጀሚርናዮ ኣለና። ሓገዝቲ ተረኸብና ጽቡቕ፣ ተዘይረኸብና ከኣኒ ኣመና ተስኢና ናይ መጨረሻ ዋላ ነዋጽኣሉ መዓልቲ ንመጽእ። ይመስለኩም እንተኾነ ስፖንሰር ንረክብ ወይ ከመይ ጌርና ዕቤት ናብኡ ክንከይድና ደሓን። ዝተወሰነ ኣባላት ንምረጽ፣ ከምኡ እንዳገበርና ክዓብየሉ ዝኽእል ስጉምቲ ንውሰድ እሞ ምናልባት ሰብ ከይነውሐ መታን ማለት እዩ። ንሕና ወሃብቲ ርእይቶ ኢና፣ ኣባላት ከኣ ንሶም እዮም። ርእይቶና ኣቐሚጥና ኣለና። ካብ ርእይቶና ከኣ ገለ ነገር ወሲድኩም ትኾኑ። ካብኡ ተመርኪስኩም ባዕሎም ብናትኩም ክንደፍ ጽቡቕ ነገር እዩ። ናይ ኩላትና ሓሳብ ትቐውም ማለት ኣይመስለንን፣ ኣይትኸውን ኢኻ። በታ ዝጀመርኩማ ንስኹም ቅርጺ ትሕዝዋ፣ ንሕና ተሳተፍቲ ደኣ ክንኮን ኢና ንመጽእ እምበር፣ I don't know፣ ኣብቲ ኣሰራርዓ ናይቲ ኣገባባስ ኣይምልከተናን እዩ። ዘይኮነስ ንዓኹም ትሓይሽ፣ ኣባኹም ትሓይሽ። በቲ ርእይቶና ፕሮግራምኩም ስርዑ፣ ንደፍዋ፣ በቲ ናትና ሓሳብ ተዋሃቡ ማለት እዩ። ንሕና ከኣ ተወሰኽቲ ሸየጥቲ ኢና ንኸውን፣ ጸሓፍቲ ኢና ንኸውን ከኣ በብዓቕምና ማለት እዩ። ካብቲ ሓሳብ ግን ተመርኪስኩም ሓደ ነገር ባዕልኩም ክሬት ግበርዋ ኮይና ትስምዓኒ እታ ዝሓሸት። ንእሽተይ ሓሳብ ዶ ክምልኣሉ ንኢሱ? ኣጋጣሚ ሲ ኣብ ቅድሚ ሕጂ ማለት እዩ፣ ኣብ ኮሚተ ኣብ ኣስመራ ኣብ ዝነበርኩሉ ማለት እዩ፣ ኣብ ናይ ሓደ ኮሚተ ይነጥፍ ነይረ። ሕጂ ቅዋም ነቕውም ነይርና። ብዙሕ እዩ እቲ ሰብ፣ ብዙሕ። ሕጂ እንታይ ኣብ ክልተ ተኸፋፊልና ነይርና። ቅድም ነቲ ህዝቢ ክሳይ ንግበሮ ኢልና፣ ወላ ሓንቲ ሓሳባት ግን ጥርኑፍ ሓሳባት ክመጽእ ኣይከኣለን። ደሓር እሞ ቅድሜና ዝነበራ ማሕበራት ቅዋም ናተን ደይንርኢ፣ መጽናዕቲ ንግበር ተባሂሉ መጽናዕቲ ኣካይድና። መጽናዕቲ ኣካይድና፣ ነቲ ሕብረተሰብና፣ ነቲ ኣከባቢና ዝመስል ንዕኡ መሚና ኣውጺና ማለት እዩ። ምስ ኣውጸናዮ ሽዑ ቅድሚ ዝኾነ ነገራት ምዃኑ ምስ ህዝቢ ከኣኒ ተማየጥናሉ። ደሓር ከኣ ብሱል ዝኾነ ስራሓት ከኣ ተሰሪሑ ማለት እዩ። ሓደ ጽኑዕ ሕጊ ተነዲፉ። ኣብ መወዳእታ ሽዑ ካብዚ ዝበልጽ ወይ ድማ ካብዚ ምስ ግዜ ዘይቅየር ነገር የለን። ነዚ ቅዋም እዚ ጽኑዕ ኮይኑ ዘይኮነ ዝኾነ ነገራት ክቕየር ከም ዝኽእል ከከም ግዚኡ ከከም ጠለቡን ተባሂሉ ተጻሒፉ ነይሩ መወዳእታ። ሕጂ እንታይ ክብል ደልየ፣ ፕሮፌሽናል እውን ኣይኮነን። ኣብዚ ስለ ዝመጻና ሕጂ ሓንቲ መዓልቲ ኣብዚኣ ንደፋ ንብል እንድሕር ኣለና ዘይብሱል ስራሕ ኢና ክንሰርሕ ጸኒሕና ማለት እዩ። ተረዲእኩምኒ? እዞም ኣሕዋትና ብሱል ዝኾነ ኣተሓሳስባ፣ ብሱል ዝኾነ ሓሳብ ሂቦምና ኣለዉ። ጽቡቕ ነገር እዩ። ካብኦም ገይን ጌርና፣ ኣነ ከም ኣባል ኮይነ ወይ ንዑ ክሰርሕ ኢለ ስለ ዝሓሰብኩ ኣይኮንኩን ነብሰይ ክሳይ ዝገብራ ዘለኹ። ኣብ ኢንተርፕረነርሺፕ ዓውዲ ተማሂረ ኣለኹ። እውን እንታይ ይብለካ፣ ሓደ ቢዝነስማን ትካሉ ከምጽእ እንከሎ እንታይ ዝገብር? መጀመርታ መንነቱን እቲ መትከላቱን ናቱን ይገብር። እሱ ከይገበረ ናብ ህዝቢ እንድሕር ቀሪቡ፣ ኣብ ህዝቢ ተኣማንነት የብሉን። ብድሕሪኡ ስጉምታት ምስ ተሰጎመ እዩ ርእይቶ ናይ ህዝብታትን ናይ ዝተፈላለዩ ቢዝነስማን ኣወኪሉ ከኣ ክሳይ ዝገብር ማለት እዩ። ሶ ንዓይ ከም ንሆም ማለት እዩ፣ ከም እዛ ከምዚኣ ንብላ ዘለና ሓሳባት ወዲ ሮማ ምናልባሽ ካብቲ ሓላፍነት ክሃድም ኢሉ ክኸውን ይኽእል እዩ ክብለኩም ትሕትና ስለ ዝደለየ ንግበሮ ክብል ይኽእል እዩ። ግን ከም ንሆም ንዓይ ደቂቕ ስራሕ እዩ። ሕጋውነት ኣይኮነን። ከምዚ ዓይነት እውን ንዝኾነ ነገራት ንመጻኢ ኣብ ውልቀና ይኹን ኣብ ካልእ ቢዝነስ ንነጥፎ እውን ኣገዳስነት ዘይብሉ ክምሖ ዘለዎ ዓይነት ሲስተም እዩ። ስለዚ ብዝተኻእለና መጠን ርእይቶን ሓሳብን ይፍሰስ ኣብዚ። ብድሕሪኡ ኣብ ዕጹው ማዕጾ እንታይ እቲ ንድፍታት ናይ ካልእ መጽሔታት እንታይ ይመስል፣ እንታይ ዓይነት ሲስተም ይጥቀሙ መጽናዕቲ ንገብር። ብድሕሪኡ ምስዞም ኣሕዋትና ኸኣ ንዛረበሉ፣ ንዛተየሉ፣ ዝጎድል ይጎድል፣ ዝምላእ ይምላእ ማለት እዩ። ከምኡ ኮይኑ ይስምዓኒ። Thank you። ኣነ እኮ ካብ ናይ ንሆም ዝፍለ ሓሳባት የብለይ። ከምዚ ከየኽፍኣሉ እቲ ሓሳባቱስ ከራጉደሉ እየ እምበረ ከየባላሽዋ እቲ ሓሳባትካ ማለት እየ። ስለዚ ሓንቲ ንእሽተይ ተመክሮ ቢቢ እኮ እቶም ካልኦት ንፋለጥ ኢና፣ ምስ ቢቢ እኮ ዝሓፀረ እዋን ኢና ተፋሊጥና፣ ግን ኣብዚ ከም ናይ ምትሕጋዝ ናይ ኤርትራውያን ዝቖመት ክስታይ ኣላ፣ ማሕበር ኣላ። ኣብኣ ከም ፕሬዚደንት ኮይነ እየ ዝመርሕ ዘለኹ ማለት እዩ። ንጽጉማት ከምኡ እውን ናይ ኮሮና ምኽንያት ዝተፈላለዩ ብኢኮኖሚ ዝተጎድኡ ብሕማም ዝተፈላለየ ምኽንያት ኣለዉ ኤርትራውያን ማለት እዩ። ኣብ ኩሉ ትነጥፍ ክስታይ ኣላትና፣ ማሕበራት ኣላትና። ኣብኣ ፕሬዚደንት ኮይነ እየ ዝመርሕ ዘለኹ። ቢቢ ይፈልጥ እዩ ማለት እየ። ስለዚ ኣብኡ ከም ተመክሮ ሓደ ክነግረኩም፣ ኣቦ ወንበር ኣለዋ፣ ምክትል ኣቦ ወንበር ኣለዋ፣ ፕሬዚደንት ኣለዋ፣ ፋይናንስ ኣለዋ። ሽግራት ክመምዩ ዝኽእሉ፣ ክስታይ ክገብሩ ዝኽእሉ ኣለዋ። ብኸምኡ ኢና ተመቓቒልና ንሰርሕ። ግን ግዜ ሂብና ኢና። ኣዚና መስዋእቲ ሓቲትና እዩ። እሞ ኸኣ ምስዚ ክሪቲካል ታይም ማለት እዩ። ነዚ ግምት ኣብ ምእታው ማለት እዩ። ስለዚ እዛ ንሆም ዝበላ ብጣዕሚ ዓባይ ስለ ዝኾነት ግዜ ዘድልዮ እዩ። ሚልዮን ዘምጽእ ሓሳብ ግን ይድግፋ እየ። ምኽንያቱ ክቐውም ኣለዎ። ብደይ ከምኡ ክንሰርሕ ኣይንኽእልን ኢና። ተሓታትነት ክህልወና። ብደይ ኣካውንታብሊቲ ወላ ሓደ ክንሰርሕ ኣይንኽእልን ኢና። ንኣብነት ቢቢ ጥፊኡ ክሕተት ኣለዎ። ኣነ ጥፊኡ ክሕተት ኣለኒ። ዓምዲ ስፖርት ሒዘ ኣለኹ። እንድሕር ኣብ ግቡኣ ኣብ ሰዓታ እንድሕር ዘይምጸኹ ክሕተት ክኽእል ኣለኒ። ስለዚ እዚ ግን እንታይ ምስ ዝህሉ እዩ? ንዓና ከማእዝነና ዝኽእል ቅዋም ምስ ዝህሉ ጥራይ ማለት እዩ። ቅዋምካ ሓታቲ ኣለዎ። ስለዚ ቦርድ ክመጽእ ኣለዋ፣ ካልእ ክመጽእ ኣለዋ። ስለዚ እዚኣ ናይ ንሆም ከራጉደሉ እየ ዘለዎ። ምናልባት ካልኦት ሓሳባት እንድሕር ኣለኩም፣ ሕጂ ብሃታ ሃታ ዝገበርናያ ጽባሕ ንግሆ፣ እዚኣ ሕጂ ከማን መሰናኸል ዝፈጠረትልና ንእሽተይ ነገር፣ ከይንጋገ፣ ከይንጋገ፣ ከይንጋገ ፐርፌክት ክንከውን ክእል ኣለና። ከይንህወኽ ብጣዕሚ ኣገዳሲ እዩ። ግዜ ዝኸፍሉ ሰባት ከድልዩና እዮም። ማለት ኩልና ነናትና ሞያ ዘለና እዩ። ኣብ ብዙሕ ፋሕፋሕ ንብል። ኣነ ካብ የካ ኣባዲ እየ መፅየ፣ ኣማል በዚ ቤትኤል ገለ እዩ። እቶም ኣብዚ ከባቢ ዘለዉ ዝያዳ ክሰርሑላ ኣነ ከም ናተይ ማለት እዩ። ሳክሪፋይ ክኸፍል ደልየ ዘይኮንኩሲ፣ እቲ ምምፃእ እውን ንባዕሉ ወሳኝ እዩ። ግን ኣብዚ ዘለዉ ሰባት ከድልዩና እዮም፣ ሰለስተ ኣርባዕተ ንሕጂ ማለት እዩ። ከምዛ ናሆም ዝበላ ንኣሽቱ ንኣሽቱ ነጥብታት ኣጽኒዖምና ዝቕንዩ እሞ ካልኣይ ኣኼባ ከድልየና እዩ። ብውሕዱ ክሳብ 8 ወርሒ፣ 9 ወርሒ ኣኼባታት ከድልየና ክእል እዩ። ክትፋለጥ ኣለካ። ገሊኦም ሓንቲ መዓልቲ ኢና ንፋለጥ፣ ንፈለማ ግዜ ገጽና ንረአ ኣለና። ከም ሕጂ ንኣይ ግን ከም ነጥብታት ክነቐምጠን ዝደለኽወን ኣርባዕተ ኣለዋኒ። መጀመርታ መን ኢና ንሕና ክነፍልጥ ኣለና። መን ኢና ንሕና ከይፈለጠና ሰዓቢ ዝፈልጠና የለን። ሽመይ ሚልዮን ምዃነይ ከይፈለጠ፣ ባህረይ ከየጽንዐ ዝመጽኣኒ የብለይን። መንነትና ነጉልሓሉ መጽናዕቲ ከድልየና እዩ። ከም ዝመስለኒ ማለት እዩ። ናተይ ርድኢት እዩ። ካልኣይ ዕላማና። ከም ናተይ ዕላማ ሕጂ ኣብዚ ነሽ መዝጊበና ኣለኹ። ቀዳማይ ዕላማና እንታይ? መንእሰይ ምትብባዕ እዩ ንብል ጸኒሕና። ካብተን ዝነበራ እየን። ካልኣይ ካብ ጸቢብነት ክነናግፎ ኣለና። ኖም ዘለዓላ ብጣዕሚ ደስ ዝብል። ሳልሳይ ዝዓበየ ካልድ እውን ኣልዒልዋ ጸኒሑ ሰብኣውነት እዩ። ኣብዚአን ኣተኪርና ከም ዕላማ እንተ ንሰርሕ ከኣ ዝበለጸ ክኸውን እዩ። መትከላት ከድልዩና እዮም። ሎሚ ብዘይ መዓት ተዛሪብና ገለ ሓደ ለፍላፋይ ተመጺኡ ቢብደጋግማ እዛ ዘረባ ከስድዓና ክእል እዩ። መትከላትና ካብ እንታይ እዮም ዝሰሩ? ብቅዋምና እዮም ዝሰሩ። ብጣዕሚ ኣዝዩ ሓያል ዝኾነ መትከል ኩልና ንኣምነሉ። ኣታ ከምዚ ኮይና እታ መጽሔትኩም እንተኢልናስ ናይ ሓባር መልሲ ንህበሉ መትከል ከድልየና እዩ። ዝዓበየ ራብዓይ ራእይና እዩ። ሎም ጀሚርና ኣለና፣ ክሳብ ኣበይ ክንበጽሕ? ምናልባት ከይንሰሓሓቕ እምበር፣ እዛ መጽሔት እዚኣ ሎሚ ናይ 20 ሰብ 15 ክትኸውን ትኽእል እያ፣ ጽባሕ ግን ናይ ኣፍሪቃ ምሉእ ክትኾነልና ትኽእል እያ። ኣፍሪቃውነት ክሳብ መኣስ እዩ? በቲ ገዲፎምልና ዘለዉ መግዛእቲ ነዊሕ ገመድ ኣሲሮምና ኣለዉስ ተላቒቑ ናቱ ሓሳብ ሒዙ በቃ ምሻሎ እንደ ከምቲ ንሓልሞ ማለት እዩ ክኾነልና ተኽእል ኣጋጣሚ ክትኸውን ትኽእል እያ። ከም ዝሪኦ ዘለኹ ዝተሓሳስባሲ ከምኡ ዘለዎ መስለና እዩ። ኣብዚ ከባቢ ጨቢጥና እምበር ዓቢ ሓሳብ ስለና ኣብ ውሽጥና። ሶ ኣብ ከምዚአን ኣርባዕተ ገለ ደጽንዑ ሰባት እንተንፈልሕ ሕጂ ኸኣ ግን እዚ ምስ ይቕሬታ እዩ ናተይ ሓሳብ እዩ ሕጂ ገዲፍናዮ ከይንኸይድ ኢለ እየ። እወ፣ ማለት እቲ ክበሃል ዝጸንሐ እቲ ቅዋም ገለ ኣጽብብ ኣቢልካ ኣብ ውሑዳት ሰባት ብዝግባእ ተጸኒዑ እዩ ክንደፍ ዘለዎ። ንሕና ሓሳብ ኢና ንህብ። ኩሉ ሓሳብ ድህብ ይውስን ማለት ኣይኮነን። እንደገና ውሑዳት ይውስንዎ ብዙሓት ዝስዕብዎ እዩ ዝኾነ ነገር። ከምኡ እዩ ከዓ ክኸውን ዘለዎ። ሕጂ ንሕና ግን እተን ሂብናየን ዘለና ርእይቶ ንጹራት እየን መስለኒ። በቃ እዛ መጽሔት እዚኣ ካልእ ኣይኮነን፣ በቃ ፊውቸር ናይ ኤርትራዊ ትስራሕ፣ መጻኢ ናይ ኤርትራውስ ትስራሓዮ። ዘሎ ጸገማት፣ ዘሎ ወዲቕዎ ዘሎ ኩነታት፣ ጽባሕ ሕጂ ሎሚ ክኾኖ ዘለዎ ኩነታት፣ ጽባሕ ከ ከመይ ዓይነት መንእሰይ ክኸውን ዘለዎ ትስራሕ፣ ከም ናተይ ርእይቶ ማለት እዩ። ምኽንያቱ የድልየኒ እዩ። ኣነ በይነይ ስለ ዝነቃሕኩ ወይ ኣብዚ ዘለና ሰባት ስለ ዝነቃሕና ወይ ኣፍልጦና ጽቡቕ ስለ ዝኾነ ወይ ትምህርትና እውን ዓቢ ስለ ዝኾነ ዝብጻሕ ነገር የለን። ኣነ ትምህርቲ ክቕጽል ደሊ እየ። ብሰንኪ ፖለቲካዊ ኩነታት ድዩ ዋላ ብሰንኪ ማሕበራዊ ሽግር ናይ ገዛይ ኣነ ትምህርቲ ደይቀጸልኩ ክኸውን ይኽእል እየ። እስኪ ንኣብነት ንሕና ኦኬ 12 ክፍሊ ዲና ዋላ ካብኡ ንላዕሊ ዋላ 11 ክፍሊ 10 ክፍሊ በጺሕና ኣለና። ክንደይ ደቂ 13 ደቂ 14 ዓመት ኣሕዋት እዮም ዘለዉ ናብዚ ትምህርቲ ኣቋሪጾም ኮፍ ኢሎም ዘለዉ። እንደገና እንታይ እዮም ዝርእዩ ዘለዉ? ኣብዚ ዓዲ እንታይ እዮም ዝርእዩ? ሕጂ ነዚታት በቃ ምሽ ቀለልቲ ድመስሉ ኣለዎ፣ ግን ብጣዕሚ ዲዛስተር ዝኾኑ ነገራት ኣለውና ኣብዚ ከባቢና ማለት እዩ። ስፔሻሊ ኣነ ኣዲስ ኣበባ እየ ዘለኹ። ብዛዕባ ኣዲስ ኣበባ እየ ዝፈልጥ። ኣዲስ ኣበባ ዘሎ መንእሰይ፣ ኣዲስ ኣበባ ዘሎ ኣነባብራ እየ ዝፈልጥ። ስለዚ እዞም ቀለልቲ ድመስሉ ብዙሕ ክንሰርሓሎም ንኽእል፣ ክንቅይሮም እውን ኣብ ቀረባ ዘለዉ ነገራት እሞ ኸዓ የዕነውቲ ዝኾኑ ነገራት እዚኦም ከመይ ንቀይሮም ድብል ስነ ሓሳብ ሒዝና እንተንብገስ ከም ዕላማ ማለት እዩ። ጽባሕ መንእሰይ ኤርትራ፣ ናይ ጽባሕ መንእሰይ ኤርትራ ንምስራሕ እንተንብገስ ከም ዕላማ፣ እሱ እንተንሕዞ ኣነ ብጣዕሚ ደስ ኢልኒ። ብምሉእ ናጽነት ከገልግል ደስ ምበለኒ ነይሩ ብዛ መጽሔት እዚኣ። በርከ ሓንቲ ኢደይ በይነይ ኮይነ ኣብ ገዛና ከይደቀስና ንሓድር ንኸውን። ኣነ ሕጂ ብዛዕባ ኤርትራ ተተላዒሉ፣ ብዛዕባ ኤርትራዊ መንእሰይ ተተላዒሉ ኢንዲቪጁዋሊ ከይደቀስኩ ሓድረ እየ። ድሕረቕ ነገር ተሰሚዐ ወይ ድሕጉስ ነገር ተሰሚዐ ከዓ ክንድቲ ኣብ ውልቀይ ድበጽሕ ሓጎስ ንላዕሊ ይሕጎስ ብዛዕባ ኤርትራዊ። ስለዚ ከምዚ እንድሕር ኮይኑ በይነይ እንድሕር ድጭነቕ ነይረ ኮይነ ከማይ ድጭነቑ ሰባት እንድሕር ረኺበ ሓደ ነገር ክስጉም ክኽእል ከም ዝኽእል እፈልጥ ኣለኹ ማለት እዩ። ስለዚ ንሰጉመሉ እቲ መናብርቲ ንስራሕ መናብርቲ እዩ። ሕጂ ለሰይ ሓንቲ በዓልቲ ሓዳርካ ወይ በዓልቲ ቤትካ ክትከውን ትመርጻ ጓል ኣንስተይቲ ትገብር እሞ እንድሕር ኣተሓሳስባኣ መናብርትኻ ክትከውን ዘይትኽእል ኮይና እሞ ኸዓ ካልእ ኣቃውማ እንድሕር ፈቲኻዮ ኣብ ኣተሓሳስባኣ ሰሪሕካ መናብርትኻ ተገበርካዮ እዩ ድሓይሽ ካብ ካልእ ጓል ትደሊ ማለት እዩ። እዚ ንሕና ኸዓ ካብ ካልእ ሓሳብ ወይ ካብ ካልእ መንነት ንደሊ እቶም መናብርትና ሰሪሕና መናብርትና ኮይኖም ተቐጸሉ እዩ ድሓይሽ። ስለዚ መናብርትና ንስራሕ እዮም፣ ህዝብና እዩ መናብርትና። ስለዚ ንስራሕ እዮም። ንኹላትና ተሰማማዕ ሓንቲ ሓሳብ እያ ደላትና ምስለኒ። ኩላትና ነናትና ፖለቲካል ኣይዲዮሎጂ ክህልወና ክእል እዩ። ኩላትና ነናትና ፖለቲካዊ ስነ ሓሳብ ክህልወና ክእል እዩ። ንኣብነት ከም ናይ ኖሆማ ኣብ ትግራይ ኣብ መቐለ መምህር ሙሉ ወርቂ ዝበሃሉ ኣለዉ። መምህር ዓቢ መምህር እዩ። በቃ ኣዝዩ ሂውማን እዮም ድሓስቡ። ኣነ ቦርደር ድበሃል የብለይን እዮም ድብሉኻ። ኦኬ ጽቡቕ ሓሳብ እዩ። ግን ከምኡ ስለ ትሓስብ ደለኻ ነቲ ህዝብኻ ፍታሕ መጺዎ ማለት ድዩ? ኣነ እኮ ድሕሪ ቀኒ እንታይ ድመሲኩም ናይዚ ቀርኒ ኣፍሪቃ ፖለቲካ ንዋላ ሓደ ህዝቢ ይጠቅምኒ። ንኣብነት ናይ ኢትዮጵያን ናይ ኤርትራን ፖለቲክስ እንድሕር ርኢናዮ ንህዝቢ ትግራይ ይጠቅም፣ ንህዝቢ ኣምሓራ ይጠቅም፣ ንኦሮሞ ይጠቅም፣ ንህዝቢ ኤርትራ ይጠቅም። በቃ ንዖም ኣብ ስልጣን ከዳብሩሉ ድኽእሉ ነገራት ጥራሕ። ስለዚ ህዝቢ እዩ፣ ህዝቢ እዩ ደገርሰና፣ ምስ ህዝቢ ኢና ንነብር ነው። ስለዚ ነቲ ህዝቢ ኤርትራ ዝጠቅም እሞ ንስራሕ፣ ሽዑ ናይ ኤርትራ ጉዳይ ምስ ተፈትሐ ብዛዕባ ቀርኒ ኣፍሪቃ ንሓስብ ኢና፣ ብድሕሪኡ ናብ ታሽሙ እንዳገበርና ንኸይድ ማለት እዩ። ኣሕዋት ከይበዝሓና ሕጂ ናብተን ነጥብታት ንኸይድ እሞ ኣርእስታት ክወስድ እየ። ነዘን ኣርእስቲ ነብስለን ውሳኔ ጌርና ክንከይድ፣ ምክንያቱ ገሊኦም ካብ ርሑቕ መጺኹም ኣለኹም፣ ምሳሕ ክንጋብዝ ከማን ግባኣና እዩ ምናልባት። ኦኬ፣ ሕጂ ኣርእስትታትና እንታይ ይኹን ዝብል ነብስሎ እሞ እሱ ማለት እዩ። ሽዑ ናብቲ ቅዋም ገጹ ባዕሉ ክመርሓና እዩ እሱ። ኣርእስቲ ተመሪጽና ታርጌትና ንሕዝ ኣለና ማለት እዩ። ኣርእስትና ዘሎ ሕጂ ኣብዚ መሪጽናዮ ዘለና ንኣፍልጦ ሕሹኽታ፣ እዚ ካብ ቴዲ ስኬት ዝብል ኣሎ፣ ሓጺር ዛንታ፣ ምኽሪ መዛኑ፣ ወግዒ ቴክኖሎጂ፣ ካብ ጥበባት፣ ዳሃይ ዩቲዩብ ገለ፣ ኣርካናት ጥበብ፣ ዓምዲ ስፖርት ገለ ዝብላ እየን። እዚአን እየን ዘለዋ። ድውስኻ እንታይ ነይረን ሜሪ? ዓምዲ ፍልስፍና ኣሎ፣ ዓምዲ ባህልን ሕብረተሰብን ኣሎ፣ ዓምዲ ስነ ጥበብ ዝብል ከኣኒ፣ እሱን ባይታ ኢና ስኢንና እምበር፣ ኣብ ህየሳ ነቲ ናይ ጥበብ ለውጢ ከምጽእ ዝኽእል ሰብ፣ በቃ ብኸምኡ ዝተምሃረ ሰብ የድልየና ነይሩ እዩ። እዚአን ኣብዚ ሕጂ ካብዘን ኣብዚ ዘለዋ ዓምድታት ክትቀርብ ኣይነበራን ወይ ክውሰኻ ኣለወን ዝብልወን ዓምድታት ንዛረበለን።